ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ፍልይ ዝበለት ኣርእስቲ ንዓኻ፣ እወ ንዓኹም ክትጠቕመኩም ትኽእል፣ ንዓይ እውን ዝጠቐመትንን ትጠቕመኒ ዘላን ኣገዳሲት ጥበብ እየ ከካፍለኩም። ናይ ሎሚ ኣርእስቲ ኣብቲ ጥንታዊ ሕብረተሰብና፣ ብፍላይ ድማ ነቶም ፈለስቲ ኣብ ኣድባራት ዝነብሩ ካብኦም ዝመጸት ትምህርቲ እያ። መቸም ኣድባራት ናይ ዓድና ኬድኩም እንተ ድሕሪት ምልስ እንድሕር ኢልኩም ከም በዓል ደብረ ቢዘን፣ ደብረ ሲና፣ ጥቀስዎም ካልኦት ሕጂ ኣብ ርእሰይ ኣይመጹንን ኣለዉ። ኣይ ቲንክ ብዙሓት ኣድባራት፣ ዓበይቲ ኣድባራት፣ ጥንታውያን ኣድባራት ከም ዘለዉ ንፈልጥ ኢና። እቶም ፈለስቲ ናብኡ ክኸዱ ከለዉ ስለምንታይ ይኸዱ? ብዙሕ ግዜ ንፈተና ናይ ሰይጣን። ሰይጣን ኣብቲ ኖርማል ህይወት፣ ኣብ ከተማ፣ ኣብቲ ህይወት፣ ኣብቲ መዓልታዊ ህይወትና ብዙሕ ፈተና ስለ ዝገብር፣ ካብኡ ግልል ኢሎም፣ ካብ ደቂ ሰባት ግልል ኢሎም ምስ ኣምላኾም ክነብሩ እዮም ዝደልዩ። እቲ ዘገርም ግን ልክዕ ከም ኣምላኽ ሰይጣን እውን ኣብ ኩሉ ቦታ እዩ ዝርከብ። ስለዚ ናብቲ ደብሪ ምስ ደየቡ እውን ኣይገድፎምን እዩ። ስለዚ ኣብቲ ኣድባራት ብዙሕ ግዜ ካብ ፈተናታት ናይ ሰይጣን ንኽገላገሉ ዝጥቀሙሎም ጥበባትን ምኽሪ ካብኦም ንቐስሞን ኢና ክንርኢ ማለት እዩ። ቅድሚ ናብኡ ምእታውና መጀመርያ ሕጂ እዛ ትምህርቲ እዚኣ ንኸመይ ጌርና ናብ ደብሪ ንኸይድ ኣይኮነትን፣ ካብ ብሕጂ ከነጽረልኩም። ምኽንያቱ ንኸምኡ ዕላማ ኣይኮንኩን ዝገብራ ዘለኹ። እቲ ፈለስቲ ዝጥቀሙሉ ጥበብ ግን ኣብ ጉዕዞ ህይወትና ንዓና እውን ኣብቲ ናይ ስጋዊ፣ ናይ መንፈሳዊ ጥራይ ዘይኮነስ ኣብ ናይ ስጋዊ ህይወትና እውን ኣዝዩ ኣገዳስን ዝድለን ክንገብሮን ዘለና ስለ ዝኾነ እየ ዘቕርቦ ዘለኹ። ክትዕወት ደሊኻ፣ ሕጉስ ህይወት ደሊኻ፣ ናብ ሓደ ነጥቢ ክትበጽሕ ደሊኻ፣ ነዚ መንገዲ ምኽታል ክሕግዘካ እዩ። ሶ ካብ መጀመርያ ነዛ ቪድዮ ላይክ ሃብዋ፣ ነታ ላይክ ባትን ሮምዋ፣ ናብ ካልኦት ምእንታን ክትባጻሕ። ክሳብ መወዳእታ ድማ ተኸታተልዋ። ርግጸኛ እየ ኣተሓሳስባኹም ሰፊሑ፣ ኣብ ህይወትኩም ድማ ሓደ ኣገዳሲ ጥበብ ሒዝኩም ክትወጹ ምዃንኩም። ሬዲ ዶ ኣለኹም? ሶ ሌትስ ጎ። ሶ መጀመርያ ናይ ሎም ኣርእስትና ብሓጻር ዛንታ ኢና ክንጅምሮ። እቲ ዛንታ ድማ ነዚ ይመስል። ክልተ ፈለስቲ ነይሮም፣ ጽቡቕ ዝፋለጡ ማለት እዩ፣ ወይ ክልተ ለባማት ፈለስቲ ነይሮም። ሕጂ እቲ ሓደ ፈላሲ ብዙሕ ፈተናታት ናይ ሰይጣን ይኸብዶ ነይሩ፣ ካብ መጠን ንላዕሊ የሸግሮ ነይሩ። እቲ ካልእ ግን ደሓን ዝኾነ፣ ብዙሕ ብፈተናታት ናይ ሰይጣን ኣይሽገርን እዩ ነይሩ። ስለዚ ነቲ ሽግር ናይ ፈተናታት ዝብርትዖ ዝነበረ ነቲ ካልኣይ ብመልእኽቲ ሰዲዱ፣ ብጣዕሚ እናተሸገርኩ ፈተና ናይ ሰይጣን ገለ ቁሩብ እንዶ ምኽሪ ወይ ሓገዝ ግበረለይ መጺኻ ኢሉ ይሓቶ። ጽቡቕ ዝምድና ስለ ዝነበሮም እቲ ለባም ፈላሲ፣ እቲ ብዙሕ ፈተናታት ናይ ሰይጣን ዘየሸግሮ ዝነበረ ጌሹ ይመጾ ማለት እዩ። ስለዚ እቲ ድማ ብሃንቀውታ ክጽበዮ ጸኒሑ፣ ምኽንያቱ ካብ ፈተናታት ናይ ሰይጣን ክገላገል ባህጊ ስለ ዝነበሮ። ሶ ምጽእ ምስ በሎ እቲ ፈላሲ እንታይ ይገብር? መጀመርያ ከሎ ጌና ከይቀረበ ከሎ ኣብኡ ለትሰይ ከምዚ ዓይነት ወረቐት፣ ጋዜጣ፣ ጽሑፍ ሒዙ ይመጽእ እሞ እንታይ ይገብሮ? ቅድሚ ምሳኹም ምርኻበይ ካልእ ስራሕ ስለ ዘለኒ ኢሉ እንታይ ይብሎም? ነታ ጋዜጣ ከሎ ገና ናብኦም ከይመጸ ከሎ ቅድድ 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 ኣቢሉ ኣብ ነንኣሽቱ ክፋል ገይርዋ ነይሩ። ስለዚ እንታይ ይብሎም? ክሳብ ዳሕራይ ንራኸብ፣ እዛ ጽሕፍቲ እዚኣ ካብ መጠን ንላዕሊ ኣገዲሳትኒ ኣላ። ስለዚ ኣለጋገብ ኣቢልኩም እቲ ቴክስት፣ እቲ ጽሑፍ ብሓደ ከም ዝለጋገብ እሞ ኣንቢበ ክርዳእ ከም ዝኽእል ጌርኩማ ጽንሑ ንበጃኹም፣ ድሕሪኡ ክንራኸብ ኢና ኢሉ ነታ ዝተቐደደት ጽሕፍቲ የረክቦም ማለት እዩ። ልክዕ ከም ጋዜጣ ወሰድዎ ሓንቲ ኣርቲክል፣ እቲ ወረቐት ግን ቅድድ ምስ በለ እቲ ጽሑፍ ገለ ኣብዚ ኣሎ፣ ገለ ኣብዚ ኣሎ፣ ገለ ኣብዚ ኣሎ፣ ስለዚ ተሓዋዊሱ ኣሎ። ኣስተኻኺልኩማ ጽንሑኒ ይብሎም። ነታ ስራሕ ድማ ክሳብ ኣመና ኣገዳሲት ምዃና ነጊርዎም ይኸይድ ነቶም ፈላሲ ማለት እዩ። እቶም ፈላሲ ድማ ነታ ዝሃቦም ዕዮ ሕራይ ክገብራያ ግዲ የብልኩምን ኢሎም ኣብ ስራሕ ይጽመዱ። ሽዓ ጀሚሮም ሕጂ ይርእዩ፣ እዚ ጽሑፍ እዚ ካብ ናይ መቐጸልታ እዩ፣ ካበይ መጽዩ፣ ናበይ መጽዩ እናበሉ ነቲ ዘዝረኸቡ ካብ ኮላ ገይሮም ነልገቡ። መቸም ኣብ ምልእቲ መዓልቲ፣ ፍርቂ መዓልቲ ብጣዕሚ ቢዚ ገይራቶም ውዒላ። ምኽንያቱ ኣዝያ ተቖራሪጻ ስለ ዝነበረት ነቲ ጽሑፍ እናገምገሙ እዚ ምስዚ ክቕጽል ዝኽእል እናበሉ ቢዚ ውዒሎም ነታ ጽሕፍቲ ብምልኣ ብኮላ ኣለጋጊቦም ከምታ ቀደም ዝነበረታ እቲ ጽሑፍ ብቐሊሉ ክንበብ ከም ዝኽእል ገይሮሞ ጸኒሖም። ድሕሪ ዝተወሰነ ሰዓታት እቶም ለባም ፈላሲ ምስ መጹ፣ እቶም ፈላሲ ነታ ጽሕፍቲ ዝገበርዋ እንሀልኩም በሉ፣ ከምታ ዝበልኩማ ገይረልኩም ኣለኹ ይብሎም ማለት እዩ። ይብልዎ ነቲ ፈላሲ ማለት እዩ። ሽዑ ርያ ኣቢሎም፣ እቲ ለባም ፈላሲ ድማ ውስድ ኣቢሉ ኣብ ቦርስኡ እትው የብላ። እንታይ ደኣ ኣመና ኣገዳሲት እያ ነይራ ደይበልኩምን ኢልዎም። እወ፣ ኣመና ኣገዳሲት እያ ነይራ፣ ንዓይ ዘይኮነት ግን ንዓኹም እያ ነይራ ኣገዳሲት ይብሎም። ዋ፣ ንዓይ ደኣ እንታይ ክጠቕመኒ ዘይንዓኹም ኢለ ምሉእ መዓልቲ ቅንን ክብል ውዒለ ይብሎም። ብጣዕሚ ጽቡቕ፣ የቐንየለይ ይብሎም። ነዛ ጽሕፍቲ እዚኣ ከተለጋግቡ ከለኹም ፈተናታት ናይ ሰይጣን ከመይ ነይሩ ይብሎም። ዋ፣ ኣይዘከርክዎ እኳ። እንታይ ፈተኑ? ምሉእ ልበይ፣ ምሉእ ቀልበይን ኣብዚ እንድዩ ነይሩ። ወላ ሓንቲ ዝተፈተንኮ ነገር የብለይን ኢልዎም። እምበኣር ንሳ እያ ነይራ እታ መፍትሒ ናይ ጸገምኩም ኢልዎም። ፍሉይ ምኽሪ ንዓኹም ዝኸውን የብለይን ኢልዎም እቲ ለባም ፈላሲ። ይብልዎም እቶም ለባም ፈላሲ። እንታይ ማለትኩም ይብልዎም። ፈተና ናይ ሰይጣን ከይከብደኩምን ከየሸግረኩምን እንድሕር ደሊኹም፣ እታ ጥበብ ኢሎሞም፣ ንነብስኹም ቢዚ ክትገብርዋ ኣለኩም። ንነብስኹም፣ ንግዜኹም፣ ንሓንጎልኩም ኣመና ቢዚ ዝገብሮ ወይ ከዓ ዝህልኾ ስራሕን ዕዮን ክህልወኩም ኣለዎ። ኣነ ኩሉ ግዜ ኣብ ስራሕ ተጸሚደ ስለ ዘለኹ፣ ፈተና ናይ ሰይጣን ኣየሸግረንን እዩ፣ ኣየዳኽመንን እዩ ኢሎም ሓደ ዓቢ ምኽሪ ይልግሱሎም ማለት እዩ። ተመሳጊኖም ድማ ይፈላለዩ። ካብዚ ከይኮነ ኣይተርፍን እዩ። ሓንቲ ኣገዳሲት ጥቕሲ ናይ ባህልና ወይ ካብ ሕብረተሰብና ዝጥቀሙላ፣ ብዙሕ ሰብ ግን ብትኽክል ነታ ትርጉማ ዝርድኣ ኣይመስለንን። እንታይ ትብል እታ ጥቕሲ ወይ እታ ምስላ መስለኩም? ስራሕ ዝሰኣነት ፈላሲት እንታይ እያ ትበሃል? ቆብዓ ቀዲዳ ትሰፊ እያ ትብል እታ ኣበሃህላ። እዚ ሕጂ ከምዚ ዝሰልቸዎ ሰብ ወይ ከዓ ስራሕ ዘይብሉ ሰብ ሃጠው ቀጠው ዝገብር እዩ ዝመስለና። ኖ፣ እቶም ፈለስቲ፣ እታ ፈላሲት ስራሕ ምሳኣን እንታይ ትገብር? ቆቢዓ ትቐዶ፣ ከም ብሓድሽ ድማ ትሰፍዮ። ስለምንታይ? ሓንጎለን ክሰርሕ እንድሕር ኮይኑ ካብ ፈተናታት ናይ ሰይጣን ከዕርፋ እየ። ኣብ ዘየድሊ ሓሳባት ኣይከይድን እዩ። ነታ ተቐዲዳ ዘላ ክሰፊ ከሎ፣ ክትሰፊ ከለኻ ተገዲስካ፣ ከይትጋገ፣ ከይትሃርም፣ ገለበለ ተገዲስካ ኢኻ ክትሰርሖ። ክትሰርሕ ከለኻ ድማ ውሑድ ፈተና ናይ ሰይጣን ወይ ዘየድሊ ሓሳባትን ዘሸግር ሓሳባትን ኣይመጸካን እዩ። በንጻሩ ስራሕ የብለይን ኢላ ኮፍ እንድሕር ኢሉ ሓንጎልካ ካብ ምሕሳብ ኣይዕርፍን እዩ። እንታይ ይብሉ እንግሊዛውያን? ስራሕ ዘይብሉ ሓንጎልሲ ወርክሾፕ ወይ ከዓ መሳርሒ ናይ ሰይጣን እዩ ይብልዎ። ናጻ ዝኾነ ሓንጎል፣ ስራሕ ዘይብሉ፣ ዕዮ ዘይብሉ ሓንጎል መሳርሒ ናይ ሰይጣን እዩ ዝኸውን ይብሉ። ብኻልእ ኣዘራርባ፣ ሓንጎልና ንጽቡቕ ነገር፣ ንኣገዳሲ ነገር፣ ንቅኑዕ ነገር ቢዚ ንክኸውን ዕድል እንተዘይሂብናሉ፣ ዕዮ እንተዘይሂብናዮ፣ ንሕማቕ ነገር ቢዚ ክኸውን ጸገም የብሉን። ብኸመይ ረኣይዎ መስለኩም? ሓንቲ ንእሽተይ ጀርዲን ውሰድዋ። ኣብታ ጀርዲን እንድሕሪ ሓንቲ ዘይጌርካ እንታይ እያ ትኸውን? እቶም ዘይትፈልጡ ምናልባት ሓድሽ ክኸውን ይኽእል እዩ። ጀርዲን ዝፈልጥ ግን ሓንቲ ነገር ተዘይጌርካሉ ጀርዲን እንታይ ዝኸውን? ብፀሃያይ ልቢ ይጠፍኦ። እንታይ ማለት እዩ? ሓንጎልና ንፅቡቕ ነገር ተዘይኣበጊስናዮ ብፀሃያይ ክመልእ እዩ። ፀሃያይ ከ እንታይ እዩ? ሓጢኣት፣ ሕማቕ፣ ሕሰም፣ ሕሜታ፣ ኩሉ ሕማቕ ዘበለ ማለት እዩ። እቲ ዘየድሊ ቁም ነገር ዘይብሉ ንዓና ፀሃያይ ኢና ንብሎ። ብኻልእ ኣዘራርባ ሓንጎልና ነቲ ጀርዲንን ሓደ እዩ። ነቲ ጀርዲን ጽቡቕ ጌርካ ኮስኲስካ፣ ነቲ ጸሃያይ ምሒኻ ኣሊኻ፣ ዘድልየካ ፍሩታ ድዩ፣ ኮሚደረ ድዩ፣ ካልእ ዘራእቲ ድዩ ዘሪእካ፣ እናኾስኮስካ ማይ እናስተኻ፣ ንጸሃያይ እናኣለኻ እንድሕር ተኸናኺንካዮ፣ ጽቡቕ ፍረ ክበካ እዩ እቲ ጀርዲን። በንጻሩ፣ ዋላ ሓንቲ እንተዘይጌርካሉ፣ ብጸሃያይ ልቡ ክጠፍኦ እዩ። ሓንጎልካ ከምኡ፣ ንዘድልየካ ዕላማ፣ ናብቲ ክትከዶ ትደሊ፣ ናብቲ ክትዓብዮ ትደሊ፣ ኣተኲርካ እንተዘይሰሪሕካ፣ እንተዘይተመራሚርካ፣ ቀጻልነት ድማ ንሓንጎልካ ንዘድልዮ ነገር ንኽረክብ እንድሕር ዘይጎዝጒዝካዮ፣ ናበይ ዝኸይድ? ናብ ሓሸውየ፣ ናብ ዘይጠቕመካ፣ ናብ ሃጠው ቀጠው፣ ናብ ሕሜት፣ ናብ ሓጢኣት፣ ናብ ርኽሰት፣ ንዓኻ ዘየርብሓካ ነገር ናብኡ እዩ ዝጎይ። ምኽንያቱ ርእስና ንምንታይ ተፈጢሩ? ንክሓስብ። ንስኻ ወይ ንስኺ ወይ ኣነ ድማ እንታይ ክሓስብ ከም ዘለዎ ንሕና ኢና ፕሮግራም ክንገብሮ ዝግብኣና። ፕሮግራሚንግ ኦፍ ማይንድ ዝበሃል ዓቢ ወይ ከዓ ሪፕሮግራሚንግ ኦፍ ዮር ማይንድ ዝበሃል፣ ኣብዚ ግዜ እዚ ብዙሕ ብሰፊሑ ዝዝረበሉ ዘሎ ኣብ ኒውሮሳይንስ፣ ኣብ ምርምር ናይ ርእሲ እዩ። ምናልባት ካልእ ኣርእስቲ ብዛዕባ እዚ ክገብረልኩም ክፍትን እየ። ድሌት እንተለኩም ኣብ ኮሜንት ሰክሽን ክጽበየኩም እየ። ምኽንያቱ ርእስኻ ተቖጻጺርካ ክሳብ ዘይሓዝካዮ ብፍጹም ክትዕወት ኣይትኽእልን ኢኻ። ንርእስኻ እንታይ ክገብር ኣለዎ፣ ብኸመይ ክኸይድ ኣለዎ፣ ናበይ ከቕንዕ ኣለዎ፣ እንታይ ክሓስብ ኣለዎ ፕላን ተዘየውጺእካሉ ንሱ ኣብ ዝደለዮ ክኸይድ እዩ። ልክዕ ከምዚ ፕላን ዘይብሉ ነገር ድማ ናብ ዝኸደ እንተኸደ እውን ዝገብሮ የብሉን። ሓንጎልና እንድሕሪ ብግቡእ ዘይሒዝናዮ ናብ ሕማቕ ገጹ ንክኸይድ ኣብ ኣዝዩ ሓደገኛ ህይወት ክእትወና ብቐሊሉ ኣየሸግሮን እዩ። ስለዚ እንታይ ኢና ክንብል ዘለና? ኩሉ ግዜ ንርእስና ኣገደስቲ ነገራት ንሕተቶ፣ ንሓንጎልና ኣገደስቲ ነገራት። እቶም ንሓቶም ከ ኣብ ህይወትና ንደልዮም ነገራት፣ ብዛዕባ ጥዕናይ ከመይ ገይረ ጥዕናይ ከመዓራሪ ይኽእል፣ ከመይ ገይረ ጥዑይ ኣካላት ይህልወኒ፣ ጥዑይ ሓንጎል ከመይ ገይረ ይህልወኒ፣ ኣተሓሳስባይ ብልሐይ ከመይ ገይረ የሐይሎ። እዚ ሕቶታት እዚ እንድሕር ሓቲትካዮ ሓንጎልና ንዑ ዝኸውን መልሲ ከናዲ እዩ። በንጻሩ ኸ እንታይ ኮይኑ እዚ ኣካለይ ስቕ ኢሉ እናገጀፈ ዝኸይድ ዘሎ? እዚ ርእሰይ እንታይ ኮይኑ እዩ ዘይሕዝ? ከምኡ እንድሕር ኢልካዮ ርእስና መዓት ምኽንያት ክበካ እዩ። እቲ ዝበካ ምኽንያት ካይ ክጠቕመካን እዩ። ስለዚ ኣገደስቲ ሕቶታት ንዓና ክዕብዩና ዝኽእሉ፣ ሓንጎልና ድማ መልሲ ክደልየሎም ዝኽእል፣ እቲ ዝረኽቦም መልሲ ድማ ንዓና ዝጠቕመና ክኸውን ክኽእል ኣሎ። እንታይ ኮይነ ኣነ ርእሰይ ዘይሕዝ እንድሕር ኢልካዮ ሽሕ ምኽንያት ክበካ ክእል እዩ፣ ክጠቕመካ ግን ኣይኮነን። ርእሰይ ብኸመይ ክሕዝ ይኽእል፣ ብኸመይ በሊሕ ኮይኑ ቀልጢፉ ነገራት ክቆልብ ይኽእል ኢልካ እንተሓቲትካዮ ግን ምኽንያታት ክደልየልካ እዩ፣ ንዑ ዝኸውን መልሲ ክደሊ እዩ። እቲ ዝረኽቦ መልሲ ድማ ክሕግዘካን ከዐውተክን ስለ ዝኽእል ማለት እዩ። ስለዚ ኩሉ ግዜ ንሓንጎልና ዝሕግዘናን ዘዕብየናን ሕቶታት ንሕተቶ። ከምኡ ድማ know what you want። መብዛሕትኡ ግዜ እንታይ ከም ንደሊ ኣይንፈልጥን ኢና። እንታይ ከም ንደሊ ስለ ዘይንፈልጥ ወይ ከዓ እንታይ ከም ዘሐጉሰና ስለ ዘይንፈልጥ ኣብ ዘይንፈልጦ ነገር ለይትን መዓልትን ንደክም። ከም ዝረኸብናዮን ዘይረኸብናዮን ካይን ክፈልጥን ኢና። ስለዚ ሓንጎልና ክቐሎ እንድሕር ኮይኑ ስራሕ ከነቕለሉ ተደሊና እቲ ዘድልየና ነገር እሞ ንፍለጦ። ኣነ ከምዚ ክኸውን ኣብ ከምዚ ዓውዲ ክዋሳእ እየ ዝደሊ ንበሎ። ድሕሪኡ ከመይ ገይረ ናብዚ ክበፅሕ ኢልኩም ሕተትዎ ንሓንጎልኩም። ድሕሪኡ ንሱ መልሲ ከናዲ እዩ። ኣብዚ ኺድ፣ መፅሓፍ ከም ዝንብብ፣ ናይ ጆርጆ ትሕዝቶ ስማዕ፣ ከምኡ ዝኣመሰለ ፍልጠት መፅሓፍ ትንብብ፣ ትምህርቲ ተማሃር ክብለካ እዩ። ነዚ ነገራት እዚ ድማ ቀፃሊ ንክትገብሮ ክደፋፍኣካ እዩ። ስለዚ እንታይ ከም ትደሊ ዘለኻ መጀመርያ ፈሊጥካ ንሓንጎልካ ኩሉ ግዜ ብፍላይ ቅድሚ ምድቃስኩም ሓንጎልና ክልተ ክፋል ኣለዎ። Conscious part and subconscious part ይብልዎ። እቲ ኮንሽስ ፓርት ዝበሃል ወይ ከዓ እቲ ንሕና ተቆፃፂርና ነስርሖ ነገር፣ ነዛ ቪድዮ ክገብራ ከለኹ ኮንሽስሊ ወይ ከዓ ኣስተውዒለ ተገዲሰ እየ ዝገብራ ዘለኹ። በንፃሩ ካብ ንግሆ ተንስየ ክሳብ ተንሲኻ እቲ ትኸዶ፣ እቲ ትኽደኖ፣ እቲ ትገብሮ ገለመለ ኩሉ ሳብኮንሽስሊ ኢኻ ትገብሮ ወይ ከዓ ሓንጎልካ ኣውቶማቲክ እዩ ዝገብሮ። እቲ ኣውቶማቲክ ዝበሃል ክፋል ናይ ሓንጎልና ሳብኮንሽስ ፓርት ዝብልዎ ካብ 95 ክሳብ 99 ፐርሰንት ናይቲ ንነብሮ ህይወት ንሱ እዩ ዝውስኖ። ስለዚ ነቲ ኣውቶማቲክ ዝኾነ ወይ ከዓ ባዕሉ ዝሰርሕ ክፋል ሓንጎልና ብቐፃልነት ንገብሮም ንጥፈታትን ብንሓስቦ ነገርን ድሕሪ ፕሮግራም ጌርናዮ ብቐሊሉ ናብ ዝበለፀ ህይወት ክወስደና ይኽእል እዩ። በንፃሩ እቲ ከይተረዳእና ንገብሮም ነገራት፣ ከይተረዳእና እየ ዝብል ዘሎ፣ ከየስተውዓልና ንገብሮም ነገራት ሕማቓት ተኾይኖም ህይወትና ኩሉ ግዜ ኣብ ሕማቕ እያ ክትነብር። ምኽንያቱ ከይሓሰብና ናብ ደልሃመት ክንከይድ ስለ ዝኾንና። ስለዚ ኩሉ ግዜ ንሓንጎልና ከዐውተና ከም ዝኽእል ጌርና ፕሮግራም ክንገብሮ ኣለና። ንዑ ንክሕግዘና ድማ እቲ ንሕና ክንዓብየሉ ንኽእል ነቲ ንኽንኮኖ ንደሊ እሞ ንንገሮ ብተደጋጋሚ፣ ሓንቲ ግዜ ዘይኮነስ ከምዚ ክኸውን ደልየ ኣብዚ ክበፅሕ ክእል እየ ኢልና ንሓንጎልና። ንኣብነት ኣነ ቅርብ ዝበለ ኣብ ቢዝነስ ክዓቢ ይደልየ፣ ጥዕናይ ፅቡቕ ክኸውን ይደልየ፣ ፍልጠተይ ክሰፍሕ ይደልየ፣ ምስ ናብራይ ሕጉስ ህይወት ክህልወኒ ይደልየ። እዚታት ነገር ኩሉ ግዜ ሓንጎለይ ብዛዕባ እዚ ክሓስብ እየ ዝደልዮ። ምስ ሲቲ ክንዘራረብ ከለና እውን ብዙሕ ግዜ ከምኡ እየ ዝብላ። ካልእ ነገራት ክንዛረብ ከለና ኦኬ ክንዛረብ ንኽእል እንዲና፣ ግን መብዛሕትኡ ግዜ ንመለስ ኣብቲ ንዓና ዘርብሓና ብዛዕባኡ ንዘራረብ ክብል እየ ዝመርፅ። ስለምንታይ ከምኡ እንድሕር ኢልና ዋላ ሽዑ መልሲ ትርከቦ ሓንጎልካ ብዛዕባኡ ክሓስብ ከሎ ኣብ ገለ ፖይንት ፍሉይ ሓሳባት፣ ፅቡቕ ሓሳባት፣ ዘዕውቱኻን ዝጠቕሙኻን ሓሳባትን መንገድታትን የናዲ። ከምኡ እውን መፅሓፍቲ ኣብ ላይብረሪ ወይ ከዓ ኣብ ናይ ንባብ ቦታ ክኸይድ ከለኹ ኤግዛክትሊ እንታይ ከም ዘንብብ ይፈልጥ እየ። ዩቱብ ክኸይድ ከለኹ እንታይ ክሰምዕ ከም ዘለኒ ንፁር እዩ ናተይ። ንዓይ ከዕብየኒ ዝኽእል ነገር ጥራይ እየ ክሰምዕ ዝደሊ። ግዜይ ዘባኽነለይ ካብ ግዜ ናብ ግዜ ክዘናጋዕ ስለ ዘለኒ ይሰምዕ እየ። ግን ኩሉ ግዜ ኮንሽስሊ ነቲ ኣካለይ ስሒበ ናብቲ ዘዕውተኒ፣ ናብቲ ዝሕግዘኒ፣ ናብቲ ክምህረንን ክልውጠንን ዝኽእል ክደፍኦ እየ ዝደሊ። ብኡ መንገዲ ስለ ዝኸይድ ድማ እቲ ህይወተይ ካብ ፅባሕ ናብ ፅባሕ እናዓበየ፣ እናተመዓራረየ፣ እናተስተኻኸለ፣ እናፀበቐ፣ ሓጎስ ዓወት ድማ ብመንፅሩ እናረኸበ ይኸይድ ማለት እዩ። እዚ ድማ እየ ናባኹም፣ ናባኻ ወይ ናባኺ እቶም ንኣሽቱ ወይ ከዓ ዋላ መሳቱ ወይ ግን ኣብ ከምኡ ዘየለኹም ክሕግዘኩም ወይ ከዓ ሓበሬታ ክበኩም ዝደሊ። ስለዚ ከም ወትሩ እዚ ኣገባብ እዚ ኩሉ ግዜ እቲ ሓንጎልና ኣተኩርኡ ኣብቲ ንዓና ዘዕብየና እምበር ዘኽስረና ዘውድቐና ከይከውን እያ እታ ዕላምኡ። ናይ መወዳእታ ለበዋ፣ ኣተኩሮ ናትካ፣ ኣተኩሮ ናትኪ ኣበይ ክኸውን ኣለዎ? ኣብቲ ንዓኻ ዘዕብየካ። እዚ ትሕዝቶ እዚ ዋላ ንእሽተይ ዝሕግዘካ እንተኾይኑ ንነብስኻ ገድዳ ከምዚ ዓይነት ትሕዝቶ ንኽትሰምዕ። ምኽንያቱ ካብ ጽባሕ ናብ ጽባሕ ከምዚ ክትሰምዕ እንተጀሚርካ ኣተሓሳስባኻን ኣካይዳኻን እናተቐየረ ክኸይድ እዩ። በንጻሩ ንድሕሪት ዝመልሰካ ነገራት ንኽትሰምዕ ትግድዶ እንተለኻ እቲ ሓንጎልካ፣ ንሱ ድማ መሊሱ ንታሕቲ ገጹ ክወስደካ እዩ። እዚኣ እያ ድማ እታ ለበዋ፣ ኣተኩሮ ናትካ ንዓወትካ ግበሮ፣ ንውድቀትካ ድማ ኣይትግበሮ ኢና ንብል ዘለና። ከም ወትሩ እዛ ቪድዮ ሞቲቬት ክትገብረኩም፣ ኣተሓሳስባኹም ክትልውጦ፣ ከምኡ ድማ በዚ መንጽር እዚ እንድሕር ከይድኩም ኣብ ህይወትኩም ዕዉታትን ሕጉሳትን ክትኮኑ ስለ ዝደሊ እየ። ብዛዕባ እዛ ኣርእስቲ እውን መጽሓፍ ጽሒፈ ኣለኹ፣ ኣብዚ ቀረባ ግዜ ኣብ ኢድኩም ክትበጽሕ ተስፋ ይገብር። በቲ ኮይኑ በቲ ግን እዛ ቪድዮ ኣብ ጉዕዞ ህይወትኩም ክትሕግዘኩም ከም ትኽእል ተኣማሚነ ክሕብረኩም ይደሊ። እንተፈቲኹማ ላይክ ግበሩላ፣ ናብ ካልኦት ኣሕዋትኩም ኣሓትኩም ድማ ኣብጽሕዋ፣ ንዕኦም እውን ክትሕግዞም ስለ ትኽእል። ከም ወትሩ ናትኩም ርእይቶ፣ ናትኩም ሓሳብ፣ ናትኩም መተባብዒ ቃላት ንዓይ እውን ኤነርጂ ስለ ዝበኒ ኣብ ኮሜንት ሰክሽን ክጽበየኩም እየ እናበልኩ ነዛ ናይ ሎሚ ኣርእስቲ ኣብዚ ክንውድእ ኢና። ክብረት ይሃበለይ ክሳብ መወዳእታ ዝተኸታተልኩም ስለ ዝሰማዕኩማ። ኣይ ሆፕ ድማ ከምዚ ዝበልክዎ ንእሽተይ ስጉምቲ ክትወስዱ፣ ምኽንያቱ ስጉምቲ እንተጌርኩም ኢኹም ለውጢ ትገብሩ እናበልኩ ነዛ ኣርእስቲ ኣብዚ ክዛዝም እየ። ኣብ ካልእ ኣርእስቲ ኣብ ሓጺር ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ ዘበለ ንዓኹም። ቻው።